اه ስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴን ዛምን ወትማፀን እክህደ ከሰይጣን በቅድመ ዛትም የቅዱስ ቤተ ክርስቲያን ተይት ስም የማርያም ጽየን ለዓለም ወለዓለም ዓለም ናቅተከ ዚን ሰብሐከ ንባርከከ ዚን ተአምነከ ንስእለከ እግዚኦ ወናሰበቃከ ንገነከ ዚዮን ጥቀነ ስምከ ቅዱስ ሰግድ ዘለከ ሰግድ ኩል ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአ ጋሶን ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስን ጨዋ ከነነበ ከመ መሐረነ ቅዱስ ወልድከ እንዘ ይብላ አንቱ ምሰሰበት ጸልዩ ከመ ዝበሉ መሐረ አምላክ መሐረና ይቅረ በሃላ አምላክ ቅረ በለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላኽና ሰዓት ዛምሸት እዚኣ ድማ ባርኸልና መንፈስካ ምርሓና ሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀብቀ ሞ መወዳእታ ኩልና ፀብቀልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ጉባኤና ብሰላም ጀሚርካ ብሰላም ኣፈፅመና በረኸት ኣዴና ቅድስቲ ድንግል ማርያም ክፈለና ብኢድ መላእኽቲ ሓልወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረይ እዚና ኣምላክን ወዳን ኢየሱስ ክርስቶስ ካኒቀ ካህናት ሰሪ ኃጢአት ደምሳሲ ኣበሳ ወልዱ ለብሩ ከሳቴ ብርሃን እንቶም ኣብየ ካህናት ወአብየ ዲያቆናት ዕድዋን ሳሪጎ ህፃናት በበስምክሙ ኩንፍታኖ ንፅሓነ ይረስየን ዝክልዋን ሰማያት ዚዮ መሃረነ ክርስቶስ መልዓ 12 ዚዮ መሃረነ ክርስቶስ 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 ከምኡውን በእንተ እግዝእትነ ማርያም መሃረነ ክርስቶስ መልዓ 12 በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሃረነ ክርስቶስ ዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቐብርን መፈፀምታ ሰዓት መዓልትን እያ ከምኡውን ድቃስ ኣምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገር ንዝገበረልና ይቅረ ባህሊ እግዚኣብሔር ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓልውናን ኣቕሪብናን ተቐቢልናን ተማቕብናን ኣፅኒዕናን ስጋዕዛ ሰዓት እዚኣ እውን ኣብፅሒና እዩን ሕጅን በዛ ቅዱስ ስዕለት እዚኣን ብኩሉ ዘመን ሂወትናን ብፍፅም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽናን ልምኖ ኣለና ወጎይታና እግዚኣብሔር ኩሉ እትሕዛ ኣቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስክነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕዛ ሰዓት እዚኣ እውን ስለ ዘብፅሓኻና ነመስክነካ ኦ ጎይታ ይቕረበለልና ኦ መፍቀር ሰብ ስለ ዝልምነካ ኣለና ካብ ምሕረትካ እውን ደሊ ኣለና ነዛ ቅዱስ ስዕለት እዚኣን ኩሉ ዘመን ሂወትና ንኣኻ ብምፍራህ ብፍፅም ሰላም ክንፍፅም ሃበና ኩሉ ቅናትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምላዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓሽን ኣዘልና ተመን ቅርቢትን ኩሉ ሓይሊ ፀላእን ክረግእ ስልጣን ዝሃብካና ንስኻኻ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ቅረታን ብስኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ናይ ንስሓ መዝሙር 51
وأملاك كم سالخا محرني كم تعبير راخا أبساي دمسس كاب أبساي أصبيك حسبني كاب حاتياتي يناصرني أنا أبساي فلت ألقمو حاتياتي كل جزيب قد مأيو بزربا خاص صادق بفرقان صون كاتركبسي أنا ناخات راي بدلكو أبقد ميخا كي غوركو نو بأبسات ولدكو نيك أب حاتيات أنا ستني نو نحق أوشتغات تدليو أبعبو أنتم مهارني انت غص أرس بسمع ذات ريني كبردكو صعدوس أبني تنزغت قد قين عصم تحقوساس بهتان حقوسنا اسمعني قصقها بحاتياتي كولو نبزل أبساي وندمسسو وأملاخ صري لب فطر لي صنوع منفس كاوشتي حدث كاب قصقاي دربيني حقوس مدحان كامل سلي بفقادنيا منفس وندقفني ما قد خان مفرس غمرم إيه حات أنا بخاخم اللس إيام وأملاخ مدحاني كاب دادم أناك فني لسانين صدق أهل الكتب له إياه ويتا في مسغانا خنقرس غنا فري كفت مسوعات بهب لك كانيو تزيكونس مقرب كل كانره مسوعات مراراي توغوني خمو مسوعات أملاخ سور منفسيو وأملاخ نسورون كت البايتو نقوني خا نتيم تصقخا سناي قبر الله مكاتئات يرسالي وندق شعب مسوعات صدقي بزحر مسوعاتي بمل مسوعات بهكب لك أيو شو عم مسوي إخا أرح قرب الكايوم هالليلويا صلاة قزيد قاس نكرسون نقسين أملاخين مسغانا قربلو حاتياتي كحد قال لك ألمنو الهوات يسمع لنا أبونا بملأك سلام مزمور داوود 130 أدينا بري مزمور داوود 131 حبتنا رزنت 132 زوم يزار لكم آتيهم زلهم زوم يزار لكم آتيهم زلهم سمعن انتليهم دمس دا تقبر لي حبتنا برهت دا تغاني هراي زوم يزار لكم آتيهم زلهم مزمور داوود 133 مزمور داوود 134 أنا خبصها مزمور داوود 137 أبونا بملأك سلام مزمور داوود 138 أدينا بري مزمور داوود 141 حبتنا رزنت مزمور داوود 142 زوم يزور لكم آتيهم زلهم 146 أنا خبصها مزمور داوود 147 أدينا بري مزمور داوود 148 زوم يزور لكم آتيهم زلهم عاويلكم كتن ببلنا ويكتن ببلنا ميتيهم زلهم من البات تنبوا تببان تليخون ونين تليهم هراي زوم يزور لهم آتيهم زلهم ساب زملسنا حابتنا رزنت 148 عاويلك كتن ببلنا ربنا يودعك وان زيادة لهم هراي الشي أدينا بري 148 عاويلكن كتن بالنا ودي خنتوخنكن الشبنة 248 هللويا هللويا زابير كاب سمايات أمسكنوه أب أريم أمسكنوه كلكم ملائكتي أمسكنوه زلكم سراويتو أمسكنوه أتن صحين ورحن أمسكنوه أتن برهات كواخبت أمسكنوه
أتم ناي سمايات أب لسماي زلهم مايات أمسكنوه نفس عزيزو تفتيرهم إيوم أما نسم እግዚአብሔር يمسكنوه نزال ألم أمم زي حل حق أحبهم نእግዚአብሔር كاب مدر أمسكنوه أتم قبلات بحري معمو كلهم أتم حاون بردن أصحيتان جمن قالوا التسلط هو بلان أتم أخران كربيتم كلهم فرتي أوامن صحدتاتن كلهم أراوت كلاتكم انسسان لما متولو نفرتي أعواف نقسات مدري كلاتكم أحزاب مسافنتي كلاتكم فرت مدرن أقبازن قرازتن عبيت مسنا اشتو سمو بينو لعل إيو قرمو أبلع لسماي مدرن إيو مو نسم እግዚአብሔር يمسكنوه نهزب غرنا العلي سلازي كلهم قدسانو دك إسرائيل نزي زي قرب حزبي يمسكنوه الله هللويا هللويا آمين هللويا አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ከብራያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ቃለ ህይወት ይስማዓልና። ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን። አሜን። ቃለ ህይወት ይስማዓልና። ሓብተና መምህር ትምኒት ክፍልታት ጸሎት ክፍልታት ጸሎት እንሆ ኣብ ቅድሚቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግን ከነፍሴ ጌና ኣብ መሬት ነብሪ ካብ ሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሩ የልቦን ኣብ ገሃነም እውን ዘመስግኑ የልቦን እሞ ካብ ድቃስተኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓርንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ቃለ ህይወት ይስማዓልና። መዋዕል ሰብ ዘይውዳእ ንብል ሓብተና ረዘነት መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምክንያት መሃለወትክን ነይሩ። ግን ከ እቲ ጽዩፍ ዝኾነ ተግባርክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ ትትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነፀብራቃዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ነቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኸይ ኣነ ገበነኛ እየ እሞ የቕረበለለይ ብለካ ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። አሜን። ቃለ ህይወት ይስማዓልና። ኣባ ያዕቆብ ኣለው ድዮም መምህር ትምኒት? ኣሎ ኣራይ ንጽሕቲ ድንግል ኣቦና ያዕቆብ ከመይ ውዒልኩም? እግዚአብሔር መስገን። ኦ ንጽሕቲ ድንግል ናብ ባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃልዋታ ጠፊዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ከኣለይትን ምሕረት እትልምንን ኣላይትን
عدنخي عدمنش هيوات نقصين أملاخين قويتا إيسوس كريستوس تسفايخي الهوات عليه اسمع لنا بوناتينك آمين آمين زوم يزاري لكم آتيكم زلهم وقويتا بزالي تزيانا عمو أبرهد دتغن زوم يزاري لكم آتيكم زلهم الراي قريتا عدينا بالري وقويتا بزالي تزيات الشبنا التي قتل أوغيتا بزاليت زي أنا عمو بزي حتيات كنحدر حلونا هو أملاها بطاتنا نسخابروخ إخا برختك أزي وزحيو قدس مكاون نزل ألم كبر زملو إيو أمين أوغيتا كمز أبانا توكل أباخا توكلنا يزولنا محرتك هم أتخن لنا أنت كلنا أخايت أبي الله نسخاخا أب أوان مقبيت أب أوانو مقبي اتهوبم وأملخنان مدحنينان وتسوى كلنا وسنات مدري سمعنا وقويتا نسخا إخا كابزي عليسي إذي نزل ألم تدحننان تأقبنان أمين وقويتا بروخيخا أمو فردخا مهرني وقويتا بروخيخا أمو حق إنتكا أرد أني وقويتا بروخيخا أمو كبرخا أبرها اللي وقويتا محرتكا نزل ألم منبر وقويتا نعين تكبر إيدكا ካብ ወለዶና ወለዶ መዕቆብየ ስለ ዝኾንካ ኣይትንፀገኒ ወጎይታይ ንዓኻ በዲለ እዮ እሞ መሓረኒ ንነፍሰይ ኣድሕናን እናበልኩ እፅሊ ኣለኹ ወጎይታይ ናባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈርሑኻ ክብርኻ ከዓ ናብ ቁኑዓት ልቢ ትምፃእ ጸጋን በረኸትን ምስጋናን ብሓቅናትካ እዩ ቅድሚ ዓለም ዝነበርካን ንዘለዓለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእ ሎምን ኩሉ ሳዕን ንዘለዓለም ኣሜን ወጎይታ ልዑል ጎይታ ብኣኻ ምእማን ንስምካ ምዝማር ሰና እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ኣዘንቱ ኣሜን ቃል ሕይወት የስማዓልና ሀብትና ረዘነት ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ ወጎይታ መሓረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ቃል ሕይወት የስማዓልና ወስሉስ ቅዱስ መሐረና ወስሉስ ቅዱስ መሐረና ወስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅርበለልና ኦ ጎይታ ንሕማት ዝኻብ ፀሓዮሞም እንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትናን ከዓ ነብሰ ማዕረፍ ኦ ካብ ሓጢአት ንዝኾንካ ጎይታ መሓረና ኦ ካብ ሓጢአት ንዝኾንካ ጎይታ ርድኣና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብኩዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልና ከደንገል ኢኺ ብስጋ ኸውን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ
وفسيت داسي بلكي حتيات ناصر يلنا نفت ودخي يسوس كريستوس منتانا محرت لمن لنا أمين አሜን። ቃለ ሕይወት የስማዓልና ሃብትና ፍረወይኒ ምስጋና ንቅድስት ድንግል ማርያም ربنا كما مسيحهم كما يقولون እግዚአብሔር ይመስገን እንደቀኒሁም مسجون مسجون አቡነ መንፈስ ቅዱስ ወደ አምላክ አሜን። ምስጋናን ቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲተ አምላክ አደ ክርስቶስ ሰላም ይብለኪ ምንቲ ኃጢአትና ሓድገና ናብ ፍቅሪ ወድኺ ጸሎት አርግና ሓቀኛ ብርሃን ኢየሱስ ክርስቶስ አምላክና ወለድክና ቅድስት ድንግል ሰላም ይብለኪ ነፍስና ሓዲጉ ክምሕረና ናብ ጎይታና ለምንልና ኦ ቅድስት ድንግል ማርያም ወላዲተ አምላክ ንዘሪ ሰብ ምንቲ የማላዲትና ወድኺ ኢየሱስ ክርስቶስ ዕድገት ኃጢአት ክግዝወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ አማኑኤል አምላክና ዝወለድክና ኩርዓት ዘርእና ሰላም ንብለኪ ኦ ድንግል ጎይታ ኢየሱስ ክርስቶስ ተኣመነ ኣመላዲት ኃጢአትና ምእንቲ ሓድገርና ተዘከርና አሜን። መእተዊ ጸሎተ ሃይማኖት አባ ያዕቆብ ሚቲኹም ዘለኹም አባ ያዕቆብ ምናልባት ተንብቦ እንተለኹም አባ ያዕቆብ ወይ ሃብትናትም ሃራይ መእተዊ ጸሎተ ሃይማኖት ኦ አድ ሓቀኛ ብርሃን ወላዲተ አምላክ መድሕን ዓለም ስለ ዝወለድክልናን መጺእኻ ንነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት አኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ንበስር ንሰግደሉ ነኽብሮን ቃል ሕይወት ይስማዓልና ቦነ አሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርከና አሜን አሜን። ቃል ሕይወት ይስማዓልና ሃብትና መምህርት እምነት ጸሎተ ሃይማኖት ናይ ሃይማኖት ጸሎት ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ዝኾነ ወልዲ ኣዋህድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ተፈጥረ ይኹን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበሳሳይ መዓልቲ ካብ ሙታት ተፈልዩ ተንስአ ክብሪ ናብ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽን ህያዋንን ሙታንን ክፈርድ ብክብሪ ክመጽ እዩ መንግስቱ መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ መንፈስ ቅዱስ ንኣምን ዝተዘርበ እዩ ጉባኤ ብዝኾነት ብርሃን ቅድስት ቤተ ክርስቲያን ንኣምን ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ክርያላይሶን
ክሪያላይሶን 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 አዴና ብረይ ቅዱስ ቅዱስ እሺ ቦና ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልክስኻን ሙላአት እየን ወንኩሉ ትመልኽ እግዚአብሔር አቦ መሐረና ጎይታ ሰራዊት አምላኽ ኃይለታት ምሳና ኮን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ካረዳ እየብልናን አምላኽ አባና ሕደር ንበደልና የቅሬታ ምሕረት ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርናስ ኣይኹን ኦ ጎይታ ብቕዓት ግበረና ብምስጋና ከምዚ እዚኣና ይበና ሸቕሬታ ከአምላክነ ኮበከ ማበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ በከመ አበሳነ ጎይታ አክብርና ምስጋና ከምግና ከምሰግድ ሰማያት ትነብር አቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ትቅዱስን ካልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕርኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጅን ዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገደልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን ነተማነ ዝቐደመዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቐበል
ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉዕ ሓዘንን ስቅያትን ብርዳእና ብህልውናኦም ቅንዕቆ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቑዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዘትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራይ እግዚኣብሔር ጸሎትና ይቀበል ከረፈ ጊዜና ድማ ንሱ ይባርከልና ቃል ሕይወት የስማዓልና ተጸለየ ጸሎት ተማህለልና ያ ምህለላብ ቅድሚ እግዚአብሔር ዓሪጉ ተነበበ ንባባት መዓት ዘቁርር ምሕረት ዘውርድ ይግበረልና ዝኸበርኩም ህዝበ እግዚአብሔር ካብቲ ዝተፈላለናሉ ጊዜ ክሳብ ሰዓት ዝብድሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ንዝረዳእና ንዝደገፈና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፀሓዮ ሎሚ ሃይማኖት ኣበው ምዕራፍ 79 ክፍሊ 5 ካብ ቁፅሪ 1 ኢና ክንጅምር ኣብ ቀዳማይ ምዕራፍ 1 ጥቕሳ 1 ቀዳማይ ቆሮንቶስ ምዕራፍ 8 ቁፅሪ 16 ኣቦና ኣበይ መልአከ ሰላም ከምቡብና እዮም ጥቕሲ ቁፅሪ 1 ከም ብሓድሽ እዚ ሊቀ ጳጳሳት ቅዱስ ቄርሎስ ናብ ሕያወት ነገስታት ኣብ ዝፀሓፎ እግዚአብሔር ኣብ ሓደ እዩ ኩሉ ድማ ብኡ ዝኾነ እዩ ዳግም ወልዱ ዋህድ ጎይታና ኢየሱስ ክርስቶስ እውን ሓደ እዩ ኩሉ ፍጥረት ከዓ ኣብኡ ዝተፈጥረ እዩ ኣብ ልዕሊ ኩሉ ዘሎ መንፈስ ቅዱስ እውን ሓደ እዩ ቀዳማይ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 8 ቁፅሪ 6 ንኣናስ ኩሉ ካብኡ ዝኸውን ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣሎና ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣሎና ቃል ሕይወት የስማዓልና ኣቦና ቀፂሉ ንባብና ቁፅሪ ካልኣይ ቆሮንቶስ ምዕራፍ 8 ቁፅሪ 9 ኣዴና ብረይ ንባብ ናብ ኣቦና ኣበይ መልአከ ሰላም ካብ ቁፅሪ 2 ጀሚሩ ቁፅሪ 2 መናፍቃን ንሓደ ጎይታና ኢየሱስ ክርስቶስ ናብ ክልተ ክኸፍልዎ ኣይንሓድጎምን ኢና እንታይ ደኣ ነቲ ቅድሚ ኩሉ ዓለም ካብ መለኮት እግዚኣብሔር ኣብ ዝተወልደ ንወዲ እግዚኣብሔር ናብ ክልተ ኣይንኸፍሎን ኢና ከመይ ቅኑዕ እምነት ተማሂርናን ኣሚንናን ኢና ንሱ በይኑ ሓደ ዋህድ ከም ዘይኮነ እቲ ብዳሕራይ ዘመን ካብ ድንግል ተወልደ ትሕቲ ሕጊ ዝኾነ ከዓ ካልእ እዩ ኣይንብልን ኢና ንሱ ቅድሚ ስጋ ምልባሱን ንዑ ምዋሃዱን ብሓቂ ሓደ እዩ ሰብ ምስ ኮነ እውን ኩሉ ሳዕ ንሱ ሓደ ወዲ እግዚኣብሔር ኣብ እዩ ካብ እግዝእትነ ቅድስቲ ንጽሕቲ ድንግል ማርያም ወላዲተ ኣምላኽ ፍጹም ስጋ ምስ ወሰደ እውን ስጋ ናብ ምዃን ኣይተለወጠን ህላዊኡ ኣይለቐቐን ስጋ ምስ ተዋሃደ እውን ከቶ ካብ መለኮቱ ኣይወፀን እንታይ ደኣ ኣብ ህላዊኡ ጸኒዑ ጎይታ ኩሉ ኮይኑ ንዘለዓለም ይነብር እናበልና ከምዚ ብኡ ንኣምን ብቅርባዕተ ጳውሎስ ጎይታና ኢየሱስ ክርስቶስ ሃብታም ከሎ ንስኻትኩም በቲ ድኽነቱ ምእንቲ ክትከብሩ ብሕያውነቱ ከም ዝደኸየ
ንስኻትኩም ትፈልጡኢኹም በለ እምበኣር ሕጂ ናብቲ ንዘለዓለም ዘሎ ልዕልና ህላውየ መለኮት ኣስተውዕሉ ንሱ ሓደ እዩ ካብ ክልተ ህላውየ ክወሃድ ከሎ ናይቲ ተዋሃዶ ሰብነት ትሕትናኡ ብመረዳእታ ኣፍለጠ ቃል ህይወት የስምዓልና ዴና ብረ ካልኣይ ቆሮንቶስ ምዕራፍ 8 ቁፅሪ 19 19 ትሽዓተ ካልኣይ ቆሮንቶስ ጸጋ ጎይታና ንኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድሕነቱ ምእንቲ ክትህብትሙ ሃብታም ክንሱ ምእንታኹም ደኸየ አሜን። ቃል ህይወት የስምዓልና ዝቕጽል ንባብና ኤፌሶን ምዕራፍ 2 ቁፅሪ 6-7 ብሓንሳብ ኣለና ኣቦና እዚ ጥቕስታት ናይ ሃይማኖት ኣበው ምስ ኣንበቡ ሓብትና ረዘነት ከተንብብልና ኢኺ ንባብ ናብ ኣቦና መልኣከ ሰላም ቁፅሪ 5 ስለዚ ዘይምርመር ምስጢር ክብሪ መለኮት ብዝኾነ ትርጉም ኣይንገርን ኣይርከብን እዩ ሰብነት ግና ኣዝዩ ድኻ እዩ ኩሉ ከዓ ካብ ሰማይ እዩ ዝወሃቦ ንእግዚኣብሔር ኩሉ ናቱ እዩ ንሱ ከዓ ቅድሚ ኩሉ ፍጥረታት ዝነበረ እዩ ሰብነት ድማ ካብ እግዚኣብሔር ዝተፈጥረ እዩ ንሱ ብኩሉ ዘመን ዝነበረ ኣይኮነን ግናኸ ብመለኮታ ሃብታም ከሎ ብፍቓዱ ምእንታና ድኸየ ህላውየ ሰብ ኣብቲ ናይ መለኮት ልዕልና ክብሪ ምእንቲ ክኸውን ብጎይታና ኢየሱስ ክርስቶስ ዓቕሚ ድኽነት ካብኡ ክርሕቕን ንዓና መሰለ እግዚኣብሔር ኣብ ኣተንሳኣና ብኢየሱስ ክርስቶስ ኣብ ሰማያት ምስኡ ከምቲ ጽሑፍ ኣብ የማኑ ኣንበረና ብመለኮቱ ሃብታም ከሎ ክርስቶስ ነታ ድኻ ህላውየና እንተዘይወሃዶ ነይሩስ ህላውየና ኣብዚ ክብሪ እዚ ክበቅዕ ኣይምኽኣለን ከመይ ህላውየ ሰብ ካብ ጥንቲ ድኻ እዩ ከመይ ኢሉ እዩ ኸደኣ ሓንሳብ ዳግም ደኸየ ዝበሃል እዚ ብዛዕባ እቲ ሃብታም ክነሱ ከማና ኮይኑ ምእንታና ዝደኸየ ሓደ ወዲ እግዚኣብሔር ክንብሎ እዩ ዝግባእ ቃል ህይወት የስምዓልና ኤፌሶን ምዕራፍ 2 ቁጥሪ 6-7 ብሓንሳኤን ምስኡ እውን ኣተንሳኣና ኣብቲ ዝመፅእ ዘመናት ብህያውነቱ እቲ ብሉፅ ሓብቲ ፀጉኡ ብክርስቶስ ኢየሱስ ኣቦታትና ምእንቲ ክረአ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ቃል ህይወት የስምዓልና ዝቕፅል መወከሲና ኣብ ቁፅሪ 7 እዩ ዘሎ ገላትያ ምዕራፍ 3 ቁፅሪ 13-14 ሓውና ያዕቆብ ዘዳግም 21 ቁፅሪ 23 ሓብትና መምህርቲ ምኒት ካልኣይ ቆሮንቶስ ምዕራፍ 5 ቁፅሪ 21 ሓብትና ረወይኒ ንባብ ካብ ቁፅሪ 7 ወና ብመልኣከ ሰላም ቁፅሪ 7 እምበኣርከስ ካብ መርገም ኦሪት ብደሙ ዝዓደገና ክርስቶስ ወዲ እግዚኣብሔር ሓደ እዩ ከምቲ ጽሑፍ ኩሉ ኣብ ዕንፀይቲ ዝስቀር ርጉም እዩ ዝብሎ ምእንታና መርገም ጾረ መጽሓፍ ሕጊ ድማ ነቲ ኣብ ትሕቲ ክሕደትን ሓጢኣትን ዘሎ ኩሉ ርጉም ካብ ዝኾነ የረድእ እዩ ክርስቶስ ንጉስና ግና ሓጢኣት ዘይብሉ ክነሱ ምእንታና መከራ ተቐበለ ነቲ ብምኽንያት በደል ዝመፀ ፍርዲ ከዓ ምእንታና ተዓገሰ ነቶም ኣብ ትሕቲ መርገም ዘለውን ዝግብኦም መከራ ተቐበለ ኩሉ ፍጥረት ኣይመጣጠኖን እዩ ንሱ ኣብ ዝመተሉ ግዜ ግና ነታ ዓለም ካብ ዝፍጠር ብቐዳመይቲ ዕልወት ዝኣተወት ሓጢኣት ኣጥፍአ ሓውና ያዕቆብ ገላትያ ምዕራፍ 3 ቁፅሪ 13-14 ብሓንሳብ እየን ዘለዋ 13-14
ميتيهم زلهم أبنا يعقوب تنبو تلهم وي ممهر تمنيت حديهم حراي كساب زمن أبنا سمعهم أي حوت إياك حراي غلاطيا 3 10 خساب 14 أنا خم ببامه زداقم 21 ممهر تمنيت نباخي كالاي كورنثوس 5 حبتنا فرويني غلاطيا معراف 3 قصر 10 نحنا نتتسفى منفس بإمنة النقبله اتبرخت أبراهامون بإيسوس كريستوس نهزاب من تخوى هابسي أب عنصيت زسقال زبل الرقومي تصحيف اللومو كريستوس من انتانا مرقم كوينو كام مرقم حقي تشايت أن سلغالات وبزائفير استمسقنا يهون حبتنا تمنيت يعني قال هيوتي يسمعني آمين معرف إسان حادم قطر إسان سلستن نترس وشو معالت دعا أبرمبر أب إجأيتي أي تحضرو إتي إتسأل بإجزابيهر إترقم إيو مو نتا إجزابيهر أملاخكا نرستي ذهابكا مدري أي تركسا قال هيوت يسمع لنا حبتنا قال هو فروين قال هيو تسمع عنا هيو تسمع عنا كلاي كورنثوس 5 حدا إن شاء الله سلازي نحنا أب كندي كريستوس لأخات إنامو أملاخ بأنا غيرو نعد الله نحنا بو صدقي أملاخ ننسف نكون نتحقق زي فلطة زي فلطة أب كندانا حتى قبرو نس أملاخ عرقه نابلنا تعارقوا نابلنا أب كندي كريستوس كنا نلمنكم ألونا سؤالات أملاخ تبارك مسكت آمين قال هيوت يسمع لنا أدينا بري كالاي كورنثوس معراف 5 قصري 14 حبتنا رزنت قدامي بيطرس معراف 2 قصري 24 حبتنا ممهر تمنيت قبر هاريات معراف 4 قصري 12 حبتنا فرويني وانجيل يوحنس معراف 3 قصري 17 نباب ناي قصري 6 نبابنا بملأك سلام راي قطر شومانته ኣብ ትሕቲ ሰማይ ንዘሎና ዘበልና ብናይ ብሕቱ ደም ተሻየጠና ካብ መለኮት ተፈልየ ሰብ ጥራይ እንተዝኸውን ደኣ ኩሉ ኣይመጣጦኖን እዩ ኢሉ ክዛረብ መን ምኽኣለ ንሱ ሰብ ዝኾነ ኣምላኽን ብስጋኡ ጥራይ መከራት ተቐበለን ምዃኑ እንተ ደኣ ተረዲእና ብኡ ኩሉ ፍጥረት ከም ኢምንት እዩ እምበኣርከስ ንኩሎም ነቶም ኣብ ትሕቲ ሰማይ ዘለዉ ንዘለኣለም ዓለም ብሞት እዚ ስጋ ዚ ጥራይ ምድሓን ኮነ እዚ ስጋ ዚ ድማ ናይ እግዚኣብሔር ቃል እዩ ንሱ እውን ካብ እግዚኣብሔር ኣብ እዩ قال هيوت يسمع لنا أدينا بري شبنا كلتا أسرت 4 وحد لا أمباركي حدا بجاحب كل موتي سلازي كلاتهم موتوا كاب النبلسي فقر خرصاص دري كنا أيومو انت تتسأللنا نأملاخ مس قلبنا انت كنا نأخذكم إنا أمين قال هيوت يسمع لنا حبتنا ممهر تمنيت ناكي مثل النبوة هو حقه حبتنا رزنا يعرف كلت قصر 24 نحاتيات موت ناسي نتصدق ምእንቲ ክንነብር ንሱ ባዕሉ ሓጢኣትና ኣብ ስግኡ ኣብ ዕንጨይቲ ይፀሮ ብቁስሉ ዝሓወኹም قال هيوت يسمع لنا حبتنا رزنا حبتنا ممر تمنيت جبر هوارات معرف 4 قصر 2 10 سوري 10 سوري بؤو خندحن زقباء كالق سب ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልዎም قال هيوت يسمع لنا أمين قال هيو تسمع عنا يوحنس 3
17 እንግዲህ ዮሐንስ أملاك نودو عالم بقو كدحن انبر عالم كفرداس أي لا أخو لا على أملاك كفر مسكن مين قال هو يسمع لنا أدينا بري مزمور داويت معرف شو منطق قطري 5 حبتنا رزنت مزمور داويت 37 قطري 18 حبتنا ممرتمنيت وانجيل يوحنس معرف حدا قطري 4 52 نباب قطري 9 بنا بملأك سلام نحنا بحق لدتو كم زنأمن أبي ما نبو تقميتو ملاأخت دي سجدو لخنسو بقرب كم ملاأخت نعسه إناخا كم ملاأخت نعسه تبهللو مخنيات إنه تفلته إذا خا نمت أنسب مرادو إيو موات سقات وحيدو دما نعوء نابينو نايبينو كبرو أب آريام بخبرين مسقانان زنبر كخون كله بفقادو مكرا تقبله بمخنيات مكرا موتو خا نموت أطفئو ندحر حجي كي نبر كا مفراسن مبسباسن أطفئ كما ينسو هوتن رسن إيو قال هو يسمع لنا مزمور داوود 8 5 كمل أختي قرب أن أسكيو بخبرن جيتن كأ كلل كيو قال هو يسمع لنا مزمور داويد 37 ቁጥር 18 እግዚአብሔር ንመዓልትታት ንጹሃት ይፈልጠን ርስቶም ከዓ ንዘለዓለም ክነብር እዩ قال هو يسمع لنا ወንጌል ዮሐንስ ምዕራፍ 1 ቁጥሪ 1 52 قطر 4 معرف حدا قطر 4 ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት قال هو ቁጥሪ 54 ከዓ 52 52 ዳላለ يكون 50 حدا يا تودع حقي 50 هو 50 حدا نوع ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ላዕሊ ወዲ ሰብ ክድይውን ክወርዱን ከም እተረኣዩ ብሓቂ ይብለኩም ኣለኹ قال هو يسمع لنا ኣብ ቁጥሪ 11 ሓብተና ፍሮወይኒ ምዕራፍ 2 ወንጌል ሉቃስ ምዕራፍ 2 ቁጥሪ 14 ኣዴና ብረይ ዕብራውያን ምዕራፍ 1 ካብ 1 ክሳብ 14 ንባብ 11 እናበቦና ብመልአከ ሰላም كملأت قلوبنا بنا كملكوت بحاجة شنق بتفعلية سفي وأين بدلنا انتهي أنسو حالة ناي بهري أملاك إيه فحق سبب سلزقنا دما نتناي ملأكتي ناي كبر بوتا حالة كما يدك سبب كملأكتي بالعلى الناس نبرلو ناي كبر بويتمت ينسو إيه بنا كملأكتي شجاويان ويموتي أيقونم رأسرت حالة ولدنا بزتافليه أكانوا جزاء رسول تقبلوا نزل حمامات زيادة تعجسه إنها كملات قربنا عسل بتبهلت سجاسة دمر واسويو كم بحدش لما كم قدموا أبلغ لنا ملكوت صنيع يزنبر كل ملاك لما نقول يسجدوا أما نور ملكوت ينبر أمه كل ملاك أبدر يعزفانوا أيمم عائلات بكانات مقامنتن كل جزية مسكنوه نتبزاي مرمر مستير مسجا هذا زفنة እግዚአብሔር ቃል ጆይታ ይብልዎ አለይወት قصلوبن قصنا بخفروين حتى ቃለ ሕይወት ይስማዓና ወንጌል ሉቃስ 2:13 ምሕስ ኣሎ ብዙሓት ሰራዊት ሰማይ ድማ ብድንገት ምስቲ መላእኽቲ ተፀንቢሮም ክብሪ ንኣምላኽ ኣብ ላዕሊ ሰላም ከዓ ኣብ ምድሪ ኣብ መንጎቶም
ስምረት ኣምላኽ ዘለዎም ሰባት እናበሉን ኣምላኽ ኣመስግኑ ስለዓለት ኣምላኽ ተመስገን። ቃለ ሕይወት يسمعنا ዕብራውያን 1:14 ኣምላኽ ወዲ ከም ዝተዛረበ ኣምላኽ ብዙሕ ሳዕ ብብዙሕ መንገዲ ቀደም ነቦታትና ነቢያት ገይሩ ምስ ተዛረቦም ኣብዘን ዳሕሮት መዓልታት ንኣና በቲ ወራሲ ኩሉ ዝገበሮ ብኡ ዓለም ዝፈጠረ ወዲ ገይሩ ተዛረበኒ። ንሱ ናይ ክብሪ ነፀብራቅ ቅርፂ ባህሪ ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ንምንፃግ ሓጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ወልዲ ካብ መላእክቲ ዓበዩ ካብቶም መላእክቲ ብዙሕ ዝበልፅ ስም ዝወረሶ መጠን ክሳብ ክንዲዚ ኻባታቶም በለፀ። እስኪ ካብ መላእክቲ ንመኖም እዩ ንስኻ ወደይ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኩሪ ናይ ዓለም ከእትዎ ከሎ ኩላቶም መላእክቲ ኣምላኽ ይሰግድሉ ይብል። ብዛዕባ መላእክቲ ከዓ መላእክቱ ንፋሳት ኣገልገልቱን ሃልሃልታ ሓዊ ዝገብር ይብል። ብዛዕባ ወዲ ግና ኣታ ኣምላኸይ ዘፋንካ ንዘለዓለም ዓለም ይነብር በትሪ መንግስትኻ በትሪ ቅንዕና እያ ጽድቂ ፈተኻ ዓመፃ ከዓ ፀላእካ ስለዚ እግዚአብሔር ኣምላኽካ ሓለፋ ብፆትካ ብዘይቲ ሓጎስ ቀብኣካ እዩ ዝብል ድማ ጎይታይ ንስኻ ካብ ቀደም ንምድሪ ሰሪትካያ ሰማይ እውን ግብሪ ኣእዳውካ እዮም እዚኣቶም ክጠፉ እዮም ንስኻ ግና ትነብር ኩሎም ከም ክዳን ክበሊ እዩ ከመይ ዓለባ ድማ ክትጥቕልሎ ኢኻ ኪልወጥ እውን እዩ ንስኻ ግና ከም ቀደምካ ኢኻ ዓመታትካ ኣይክወድእን እዩ ይብል። እስኪ ካብ መላእክቲ ንመኖም እዩ ንፀላእትኻ መርገፅ እግርኻ ክሳብ ትገብሮምሲ ኣብ የማን ተቐመጥ ዝበሎ ኩላቶም ዶ ነገልግሎት እዮም ብምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኮኑን። ቃለ ሕይወት يسمعنا حبتنا رزنت ወንጌል ዮሐንስ ምዕራፍ 1 ቁፅሪ 14 حبتنا መምህርቲ ምኒት ዕብራውያን 2:17 حبتنا ፍረወይኒ ራእየ ዮሐንስ ምዕራፍ 8 ካብ 3 ክሳብ 6 ቁፅሪ ንባብ 10 ካብ 12 ኣቦና ብመልአከ ሰላም ቁፅሪ 12 ለባዊት ነፍሲ ዘላቶ ፍጹም ስጋ እዩ ዓላውያን ሰባት ስጋን ደምን ኣይወሰደን ከም ዝብልዎ ነፍሲ ዘይብሉ ይኮነን እዚ ከዓ ካብ ቅድስቲ ድንግል ሙላድ እዩ እምበኣር ብኡኡ ስጋ ሰብ ተዋሃደ ወዲ እግዚኣብሔር ኢየሱስ ክርስቶስ ሓደ እዩ ንዘለዓለም ከዓ ኣብ ሓደ ግብሪ ፀኒዑ እዩ ዝነብር እግዚኣብሔር እዩ ህይወት እውን እዩ እሞ ንሓይሊ ሞት ኣጥፈአ ስጋ ናቱ ከም ዝኾነ ድማ ክንፈልጥ ይግባእ ብኡኡ ብስጋ ሞተ ብኡኡ ብስጋ ሞተ ብባዕሉ ድማ ተንስአ ንሞት ኣጥፈአ ንዝምድና ሰብ ከዓ ኩሉ ናቱ ሃብቲ ህላዊኡ ሃበ እዚ ግብሪ እዚ ከዓ ንሞት ምስዓር ንስልጣን ሞት እውን ምጥፋእ ከማና ዝመሰለ ተሳሰለበና ንምጥፋእ ሞት እውን ንስልጣን ሞት እውን ምጥፋእ ከማና ዝመሰለ ድኹም ሰብ ዝገብሮ ኣይኮነን እንታይ ደኣ ኣብ ዓቕሚ ሰብ ኣዝዩ ዝረሓቐ ክቡር ግብሪ እዩ ቁፅሪ 14 ምእንቲ ዝበዕሉ እግዚኣብሔር ነፍስን ስጋን ተዋሂዱ ከማና ሰብ ከም ዝኾነ ባዕሉ እቲ ሰብ ዝኾነ እግዚኣብሔር ንሞት ምስዓረ ኣብቲ መለኮታዊ ግብሩ ፀኒዑ ከም ዝነብር ኣሜንና ንዛረብ ከምቲ ፅሑፍ ድማ ባዕሉ ዳግም ሊቀ ካህናት ኮነ ብሰብነቱ ንባዕሉ መስዋእቲ እዩ በቲ ንባዕሉ ዝተዋሃዶ ስጋ ከዓ ንዑ ብመለኮቱ መስዋእቲ የዕርግሉ ከም ስልጣን መለኮቱ ድማ ሓዳግ ሓጢአት ባዕሉ እዩ እምበኣርከስ ጎይታና ኢየሱስ ክርስቶስ ሓደ እዩ። ቃለ ሕይወት يسمعنا
حبتنا رزنت هيوت يسمع لنا وانجيل يوحنس معرف حادي قدر 14 እቲ ቃል ስጋ ኮነ ጸጋን ሓቅን መሊእዎ ከዓ ኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና እሜን قال هيوت يسمع لنا حبتنا ممرت منيت ግብረ ሃዋርያት ምዕራፍ 2 ቁፅሪ 17 ዕብራውያን ነቕሬታ ዕብራውያን ምዕራፍ 2 ቁፅሪ 17 ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ድንጋፅን እሙን ሊቀ ካህናትን ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ قال هيوت يسمع لنا آمين. قال هيوت يسمعنا قال هيوت يسمعنا آمين رأي يوحنس شمونته 3:6 ካልእ መልኣኽ እውን መፀሞ ፅንሓ ወርቂ ሒዙ ኣብ መሰውኢ ደው በለ እቲ ጸሎት ኩሎም ቅዱሳን ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክውስኮ ከዓ ብዙሕ ዕጣን ተዋህቦ እቲ ትኪ ዕጣን ከዓ ምስቲ ጸሎት እቶም ቅዱሳት ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ እቲ መልኣኽ ድማ ፅንሓ ወሲዱ ካብ ሓዊ እቲ መሰውኢ መልኦ ናብ ምድሪ እውን ደርበዮ ነጎዳታት ጭራሕታት ብርቅታት ምንቅጥቃጥ ምድሪ ኮነ هيوت كتاب حمش شعلامون قتلا هو شوعات ملخت ثم شوعات ملخت زلهم شوعات ملختي دما ملخت كنفو تدالو سلالات أملاك مسكة قال هيوت يسمع لنا أدينا ኤልሳቤጥ ጓዕዳሃን ሰላም መጻኽን ወንጌል ማቴዎስ ምዕራፍ 26 ቁፅሪ 39 ሓብትና ህይወት ወንጌል ዮሐንስ ምዕራፍ 4 ቁፅሪ 22 ኣዴና ብረይ ቀዳማይ ጴጥሮስ ምዕራፍ 3 ቁፅሪ 22 ምንባብ ቁፅሪ 15 ቦና ኣበይ መልአከ ሰላም ቁጥሪ 15 ስጋ ስለተዋሃደ ንኣብ ከም ዝሰገደ እኳ እንተተዛረብና በኣብ መላኽነቱ ኩሉ ፍጥረት ይሰግድሉ ኣብ ዝፋን መለኮቱ ይነበር መላእኽቲ ከዓ ኣብ ዙርያ ዝፋኑ ይቆሙ ኩሉ ሰዓ ድማ ሓያላትን ሊቃናትን መኳንንትን የመስግንዎ ጎይታ እውን ይብልዎ ቃል ህይወት ኣዴና ኤልሳቤጥ ميتيغن زلخنا دينا إلسابيع 26 39 دابيلم هلا 39 هاي يتروس نعم بس نشوف 39 هو قرب رحق هو إلو صبغة بقاطو تدفئو صلي او أبوي زي كأل انتو خوينو إذا ناي مكرات صواع زي أخابي تحلف انتو خوينو يخن فقاد كادا أيخون انبر كم فقادي أيكونن أون بلي أيخون أون بلي عليه thank you قنيلي مين كمان سيخوم I'm sorry قلت دونجاتي يتحدثوا لي لنا سجن يوحنس معرف 4 قصر 20 كلتن نسخاتكم نزي تفلطوا إيكم تسجدوا نحنا جن مدحن كاب أيهود إيومو نفلطوا إنا نسجد آمين عليه يسمع لنا قدامي بيطرس 3:10 كلتن نسو نفسه معارجو أبي من أملاح الله نعو ملأختي سلطانات حيلتات يجزئوه الله آمين عليه يسمع لنا حبتنا رزنت وانجيل يوحنس شوعت 33 حبتنا ممرت منيت مزمور داويد
قريتا حبتنا رزنت وانجيل يوهنس شوعته 33 حبتنا ممر تمنيت مزمور داويت 203 قطري أسران كلتن قطري 16 أبونا عزرا 16 كم زد ما بله قرب جزية مساقاتكم اللخو نابت زلآخن أب خيد إيه نسبه اللاوية ملكوتو أب كله ملوك نسس እግዚአብሔር ቃል ዘይብሉ ቦታ አበይ አለው ብጀካትብ በምሳል አዳም ስጋ ክወሃድ ዝለኣኾ እንተዘይኮይንኸ ኣብከ ብኸመይ ይልእኾ تسمعنا ወንጌል ዮሐንስ ምዕራፍ 7:33 ስለዚ ኢየሱስ በሎም ገና ቁሩብ ዘመን ምሳኻትኩም እየ ኣብቲ ዝለኣኸኒ ከዓ ክኸይድ እየ ቃል ህይወት ይስማዕልና መዝሙር ዳዊት ምዕራፍ 103 ቁጥሪ 2 ኩሉ ጉርብታቱ ኣብ ኩሉ ስፍራ ግዝኣቱ ንእግዚአብሔር ባርኹ ነፍሴ ንእግዚአብሔር ባርኺ አሜን ቃል ህይወት ይስማዕልና ነፍሴ ንእግዚአብሔር ባርኺ حبتنا فرويني ومن يدعتنا حبتنا فرويني وانجيل يوحنس مراف 14 كاب 16 ساب 14 10 شوعتن أدينا إلسابيت وانجيل يوحنس مراف 15 قدري 16 أنا ميت كتجبر أخن ميت على خن دحين كتم بقول لخن أدينا إلسابيت حبتنا ترحاس مزمور داويد 33 قدري 6 نباب أبونا بنيم لك سلام 10 شوعته وزر 17 ስለምንታይ እዩ መድሓኒና ንደቀ መዛሙርቱ ብምሳሌ ጰራቅሊጦስ ንስውን ንኩሉ ዝመልእ መንፈስ ቅዱስ ክሰደልኩም እየ ዝበለ ምእንቲ ዝበዕሉ መንፈስ እግዚአብሔር ንኩሉ ከም ዝመልእ ካብ ህላዊ መለኮቱ ከይወፀ ካብ ህላዊኡ ከይተቀየረ ንሱ ንዘለዓለም ዓለም መንፈስ እግዚአብሔር እዩ በለ قال እግዚአብሔር يسمعنا قال ህይወት حراي قال هيوت يسمعنا يوحنس 14 خاب 16 ساب 10 شوعته قال هيوت يسمعنا أنا خاب أبو أنا نبو كلهم نسود ما نزل عالم صحتكم نبر كله أنا أخبركم إيو في منفس حكي عالم زي تريون زي تفلتون سلطانات قبلوا أيكون الله إيو صحتكم جنام صحتكم حدر أبغاكم ون نبر إيو ما تفلتوا مسلا الله يبلا خبري مسك آمين قال هيوت يسمعنا أدينا إلسابيت ميتي خنزل لخن أنا ميت قبرام ميتي خنزل لخن أدينا إلسابيت الرمس أنا أبي حنكو هو حقا وانجيل يوحنس 15 قصر 16 هو إذا أنت دعوني أتي أنا كاب أبو زدلكم مسنانعي كاب أبو زوز منفس حقي مسأي جنا نسخ خمسكر اللي إيو قال هيوت يسمع لنا حبتنا ترحاس راي حبتنا هيوت مزمور داويد 33 قدر 6 قريتها
حبتنا هيوت مزمور داويد 33 اوكي بلا شي دشته مزمور داوود أبيني تقصري أزلمه سلاس أب قدري 10 شوعته أبقصري أسر شوات أبزاناتي لاني لما دحن رخيبة يا حجي مزمور سلاسان سلستن قصر شدشته سور بنادك استاقبر بانسان جميل مزمور داوود سلاسان سلستن قصر شدشته سمايات بقال إزقابيهر بزلو سراويتمون بسنتنفاس أوف تجبروا انت عايزين أوف باستنفاس أفو أفو باستنفاس تجبروا عليه إنكي قرتي جميلة جميل وانجيل يوحنس معرف شومنته قصري أسران شومنتن أدينا ترحاس والدو كالاي كورنثوس 10:3-4 أدينا بري رومي 1:14 حبتنا رزنت كزر 10 شومنتن بابا بونا بملاك سلام زرع 18 نودي سب مسقلكم شعو أنا كم زخونكو تفلطيكم بله سلازي بسبنتو تسغله بملكوت دما تنسئ احنا دما بحق እግዚአብሔር ود እግዚአብሔር مخانو بتنسئو نأمن الهوت يسمع لنا أدينا ترحاس تعمكن دخون ميتي خنزلخن تنببان تليخن راي أدينا ترحاس كساب زتعمن وانجيل يوحنس معرف شومنته قصر 10 شومنتن أنا غنبو بقى سلازي إياسوس بلوم نود سب لعلم سابلكمو كم تا أبوي زمهارني خم وخمز نجر إمبر أنا مخانين كابر إسي حنت خمزة يقبرن شعوخ تفلتيهم أدينا بري هلا قرنطس 10:3-4 نوه ክርስቶስ ብድኻም ተሰቂሉ ብሓይሊ ኣምላኽ ህያው ኮይኑ ይነብር እዩ ንሕና እውን ኣብኡ ድኹማት ኢና በቲ ካባኻትኩም ዝኾነ ሓይሊ ኣምላኽ ግና ምስኡ ህያዋን ኮይንና ክንነብር ኢና آمين بقالات እግዚአብሔር ዝተመስገነ ይሁን ሮሜ ምዕራፍ 1 ቁፅሪ 4 ንሱ ኢየሱስ ክርስቶስ ጎይታ ካብ ሞታት ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ ቃለ ህይወት የስማዓልና ቁፅሪ ንባብ 19:20 ኣቦና ብመልአከ ሰላም انجيل يوحنس معرف 5 كاب 37 كساب 38 حبتنا ممهر تمنيت وانجيل يوحنس معرف 10 كاب 25 كساب 4 حبتنا فرويني نباب كاب قطري 19 بنا بملأك سلام بجيكاو كالي كم زي تنسى بفلاي كا تتنسى بعلو مخانو بؤون تدعا آميننا مكرات تقبل زموته بسقاو خمزخانه بكل ما قدخ نفلت تقبري يقددنا أيو إذن እግዚአብሔር ቃል ከም ዝንገር ንሱ ብህላው መለኮቱ ዘይመውት እኳ እንተኾነ ንሱ ከምዝ ተንስአ ኢና እናእመን ቁፅሪ 10 ንሕናስ ሓደ ክርስቶስ ሓደ ወልዲ ከም ዝሞተ ኢና ንሰብኽ ብትንሳኤኡ ከዓ ንኣምን ብኡኡን ብስሙን ምእማን ከዓ ንምህር ንሱ ሓደ ኢየሱስ ክርስቶስ እዩ ብሰብነቱ ዝሞተ እሱ በስጋ ሞተ በሰብነቱ ዝሞተ ንሱ በስጋ ሞተ ወፂኦም ይመስለኒ
أبز سكرين على بنا أنا دي هره نسو حدا كريستوسيو بسبنتو نسو حدا كريستوسيو بسبنتو زموته نسو بسقا موته تبهله هيوت سلازخونه دما بملكوتو خاموت تنسأ بسما بوي زغبروم غبرتات مسكريوم زبله منيو بزين እግዚአብሔርከ አቦይ ዝበሎ ንመን ወንጌል ዮሐንስ ምዕራፍ 5 ቁጥር 37 38 እቲ ዝለኣኸኒ ቦይ ከዓ ንሱ ባዕሉ ብዛዕባ ይመስከረ ድምፁ ኮቶ ኣይሰማዕኩምን ምስሉ እውን ኣይርኤኹምን በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን ቃል ህይወት ይስማዓና ዮሐንስ ምዕራፍ 10 ካብ 25 ስጋብ 4 ኢየሱስ መለሰሎም ነገርናኩም ኣይሰማዕኩምን እዚ ብስም ኣቦ ዝገብሮ ዘለኹ ግብርታት ይምስክረለይ ኣሎ ንስኻትኩም ግና ከምቲ ዝበልኩኩም ካብተን ኣባጊዕ ስለ ዘይኮንኩም ኣይተኣምኑን ኢኹም እተን ኣባጊዕ ግና ድምፀይ ይሰምዓ ኣነ ከዓ የለልየ ንሳተን እውን ይስዕባኒ ኣነ ከዓ ህይወት ዘለኣለም እህበን ዘለኣለም ድማ ኣይጠፍኣን እየን ኣሜን ካብ ኢለይ እውን ዝምንዝዐን የልቦን እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢዱ ኣቦይ ሓደ እኳ ክምንዝዕ ዝኽእል የልቦን ኣነን ኣቦይን ሓደ ኢና ኣይሁድ ዳርባ እምኒ ከቕትልዎ ከም ብሓድሽ እምኒ ኣልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣረኸኹም ስለ ኣይናይ ግብሪ ኢኹም ዳርባ እምኒ ክትቀትሉ ትደልዩ ዘለኹም ኢሉ መለሰሎም ኣይሁድ ከዓ ስለቲ ምፅራፍካን ሰብ ንስኻ ንነፍስኻ ኣምላኽ ስለ ዝገበርካን እምበር ስለቲ ፅቡቕ ግብርታትካ ኣይኮናን ብእምኒ ንቐትለካ ኢሎም መለሱሉ ኢየሱስ መሊሱ ኣብ ሕግኹም ኣነ ኣማልኽቲ ኢኹም በልኩ ዝበድሎ ኣይጠፍኣንን እዩ ነቶም ብቓል ኣምላኽ ዝመፅሎም ኣማልኽቲ ከዓ ካብ ዝብሎም ፅሑፍ ክፈርስ ኣይከኣልን እዩ ነቲ ኣቦስ ዝቐደሶ ናይ ዓለም ዝለኣኾ ግዳ ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትፀርፍ ኣለኻ ትብሉኒ ኣለኹም ግብሪ ኣቦይ ዝገበርኩ ኣይተኣምኑንን እተን ገበርቲ ግና ኣባይ ምህላው ኣነ እውን ኣብ ኣቦ ምህላወይ ምንቲ ክትፈልጡ ተሰብህሉ ንሳ ንዓይ እኳ እንተዝኣመንኩም ነቲ ግብሪ እመንዎ መሊሶም ድማ ክሕዝዎ ደለይ ንሱ ግና ካብ ኣእደዎም መለቐ ከም ብሓድሽ ናብታ ዮሃንስ ቀደም መቐላ ዝነበረ ትፍራዝ ናብ ማዕዶ ዮርዳኖስ ከደ ኣብኡ ተቐመጠ ስለቃላቱ ኣምላኽ በሪመስከ ቃል ህይወት የስማዓልና ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ብፅሓዮ ሕጂ ናብ ናይ መዝሙር ክፍለ ግዜና ኢና ክንሓልፍ ንመዝሙር ሎሚ ብመዝሙር ከመስግኖ ትብሉ ትብላ ብፍላይ ከዓ ዘሚርኩም ዘይትፈልጣ ቅድሚያ ክንህብ ኢና እሞ ንመዝሙር ዝተዳለና ሃራይ ኣዴና ትርሓስ ወልዱ ኣይመን የምልክት ዝርኢ ዘለኹ ሃራይ መምህርቲ ምኒት ሃራይ እንተጥዕምዎን ፅቡቕ ኣዴና ትርሓስ ሜት ይኽን ዘለኽን መምህርቲ ምኒት ቅድሚያ ሂባትክን ኣላ እንተጥዕምክን ሃራይ ሚቴን ዘለዋ ይሰማዕናና ኣለዋ መስለ እንደንያ ትርሓስ ሓብትና ትምኒት ካልእ ሰባት ዘመልከታ ያለውን ኣይርእና ኣለኹ ቀፅሊ ድሓነ ነቲ ግዜና ክንጥቀመሉ ምእንቲ ኣብ ወወልድ ወመንፈስ ቅዱስ ሓደ ኣምላክ ኣሜን ምክንያት ኣለና ኣነ ዝዘምረሉ ትብል መዝሙር ክንፈር ኣምላክ ተዘመረ ንሱ ምክንያት ኣሎኒ ኣነ ዝዝምረሉ ብዘይምስልካይ ስሙ ዝፅዋዓሉ
ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ምኽንያት ኣለኒ ኣነ ዝዝምረሉ ብዘይ ምስልካይ ስሙ ዝጽዋዓሉ ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ንሱዩ ትምሒሩ ዘይርብርብ ንሱዩ ናይ ህይወተይ ድባብ ንሱዩ ጸግዒ ዝኾነኒ ጎይታዩ ወዲቐ ዘይገድፈኒ ምኽንያት ኣይደልን እዩ ንምፍቃር ብሕሉፋይ ምንንን ክሳብ ሞት እዩ ናቱ ፍቕሪ ከም ናይ ሰብ ኣይኮነን ምኽንያት ኣሎኒ ኣነ ዝዝምረሉ ብዘይ ምስልካይ ስሙ ዝጽዋዓሉ ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ንሱዩ መጽሓፍ ዕዳይ ዘንደደ ንሱዩ ስለይ ዝተዋረደ ንሱዩ ልዕል ዘበለኒ ጎይታዩ ህይወቱ ዝሃበኒ ምኽንያት ኣይደልን እዩ ንምፍቃር ብሕሉፋይ ምንንን ክሳብ ሞት እዩ ናቱ ፍቕሪ ከም ናይ ሰብ ኣይኮነን ምኽንያት ኣሎኒ ኣነ ዝዝምረሉ ብዘይ ምስልካይ ስሙ ዝጽዋዓሉ ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ንሱዩ ምድሓነይ ግድስ ዝብሎ ንሱዩ ልዕሊ ነፍሰይ ዝኣምኖ ንሱዩ ምሳሓትኩ መንገደይ ጎይታዩ ተስፋ ዘይቆርጽ ባይ ምኽንያት ኣይደልን እዩ ንምፍቃር ብሕሉፋይ ምንንን ክሳብ ሞት እዩ ናቱ ፍቕሪ ከም ናይ ሰብ ኣይኮነን ምኽንያት ኣሎኒ ኣነ ዝዝምረሉ ብዘይ ምስልካይ ስሙ ዝጽዋዓሉ ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ምኽንያት ኣሎኒ ኣነ ዝዝምረሉ ብዘይ ምስልካይ ስሙ ዝጽዋዓሉ ምንጪ ሓጎሰይ ፍስሃናይ ገጸይ ንሱዩ ምኽንያቱ ኢየሱስ ጎይታይ ስለ መዝሙሩ እግዚአብሔር ይኽበር ይመስገን ስለ ዝተዋሃበኒ ዕድል የመስግን አገልግሎትኩም ይባረክ አቦና ቴንክ ዩ አሜን አገልግሎት ኩላህና ይባርክ على هوت يسمع لنا على هوت يسمع لنا حبتنا ممهر تمنيت مغنيات اللوني أنا ززمرلو بزي مثل كاي سموز صوعلو منش حقو سيف السهانا يقصي نسويو مغنياتو إيسوس قويتاي እንዳበለት ያኸት ዝምረልና ጸኒሃ ምኽንያት አሎኒ አነ ዝዝምረሉ ምክንያቱ ቃል አምላኽ እንታይ ኢልና ዝተሓጎሰ ይዘምር ዝጸበቦ ከዓ ይጸሊ ዝሓመመ ከዓ ናብ ቤት አምላኽ ይምጻእ አገልገልቲ እግዚአብሔር ቀሳውስተ እግዚአብሔር ከዓ ናይ እምነት ጸሎት እንዳደገሙ ብዘይቲ ይልከይዎ ታናይ እምነት ጸሎት ከዓ ነቲ ዝሓመመ ከተሕውያ ሓጢአት ተገይሩት ከዓ ክሕደገሉ እዩ ጎይታ ከዓ ከተንስኦ እዩ ስለዚ ዝተሓጎሰ እንተሎ
يزمرلو سكاب زبم بقاسكا حبتنا تمنيت مخنيات علو نزمرلو سقيلا يكونن سلازي انتايو بزي مثل كاي كاز يصوعلو دسك بلنو هلو زمر كم هون كله زقد فوزي كونس بزي مثل كاي بزي مقراص مالتي مخنياتو كاي قارزكم صلي صحفي مالتي مزمور كأحد خفالنا يصلوتي منش حقوسي في السهانا يقصي منش ناي كل حقوس منش حقوسي في السهانا يقصي نسي مخنياتو ኢየሱስ ጎይታይ ካብታት መላለስ አዝማች ማለት ነው ወሂቲ ግዜና ስለዚህ ኩል ግዜ መዝሙር ይሁን ንባብ ይሁን ከነንብብ ኮለና እንታይ ኢና ንብል ዘለና መጀመርያ ነቲ ብሎ ነትን ንብቦ ነትን ዝምሮ ነትን ሰምዖ እንታይ ይብል ከም ዘሎ ከምዚ ከነኾም ስዖ ማለት ይኸነስተንትኖ ካልኣይ ከዓ ኣበይ ምንጪ ዝርከብ ተሳልሰይቲ ከዓ እዚ መዝሙር እዚ ንዓይ ወይ ንዓና ኣብዚ ሰዓት እዚ ኣብዛ ግዜ እዚኣ እንታይ እዩ እዚ መዝሙር እዚ ንዓይ ነዚአን ኢና ንርኢ እሞ እስኪ መዝሙርና ምስ መን ኢና ነተሓሕዞ መዝሙርና ነስተንትኖ ምክንያት ኣሎኒ هو ምክንያት ኣሎና ሕጂ በዛ አገልግሎት ተራኺብና ዘለናስ ምክንያት ኣለና ግዜ ስለዝሰኣና ምዘናግዕ ስለዝደለና ወይ ትርፊ ግዜ ስለዝረኸብና ኣይኮናን ገለ ብስራሕክን ኮንክን ገለ ምስ ኩሉ ዕዮ ላዕሊ ታሕትን እንዳበልክን ገለ ኣብ መገዲ ገለ በቃ ግን ምክንያት ኣለና ኣብዚኣ ክንሓብር ዝገበረሲ እግዚኣብሔር ምክንያት ኣሎና እዩ ስለዚ ከዓ ሓብትና ዘማሪት መምህር ተምኒት ምክንያት ኣሎኒ ኣነ ዝዝምረሉ ምክንያት ኣለኒ ኣዴና ብረይ ኢድ ሓፈይላ ኣለና ሕጂ ትኸውን ኣዴና ብረይ حراي كالوت أنت وين أبنا المزمور تقرب كلها إيش غريت هاي أهوان كأشعو مالتي أنسى خزارب حراي دينا السابيت سبون بر كل جزية ما تشس علون ده حدا سب بزي مخنيات سني نابز جاب هرز غير له مخنيات يلين سلازي كل جزية مخنيات سلازلنا نابو إنا نغير خندبونا خنددينا خندخلنا نسيم بري كاب كل زقربنا نصوص لازخون نابو خيدنا هنا نتقرع حكي كم هاي من أنا قال هي اسمع لنا تعاك تصبق بك مخنيات لنا بزي مخنيات هيكوننا زي مخنيات هيكوننا سبنا كله مرهاوي مخانو فليتنا كندكم كلنا زبرتع مخانو فليتنا كحتى كلنا حتى حداك حتيات مخانو فليتنا كنحمم كلنا زفوس أملاخ مخانو فليتنا فتحي خدفنا كله طبق از ختامات مخانو فليتنا إذا كله مخانو فليتنا إنا نزمرلو مخنيات علنا مخنيات علنا نزمرلو سلقالات حراي كالوت أوه مخنيات علنا نزمرلو سقيلو أيزمرني سقيلو أيزمرني وي سلز تحقوسكا أيكونن مالتي أبيت حراي رزنت حبتي مستا مخنيات ኣለኒ ክዝምረሉ ሲ ኤፌሶን 2 ኣብዚ ሕጂ ክንመሃራት ፀናሕና 6-7 ምስኡ ተሳኣና ኣብቲ ዝመፅእ ዘመናት ብሕያውነቱ እቲ ብሉፅ ሃብቲ ፀጉኡ ብክርስቶስ ኢየሱስ ኣባታትና ምእንቲ ክረአ ኣብ ሰማያት ክርስቶስ ኢየሱስ ምስኡ ኣቐመጠና እቲ ኩሉ ዝኸፈለልና ምእንታና ተበጀወልና سون عبي مخنياتي نحنا خنزمرو لون كنا مسكونون معرف كلتا قدر خنديان بك شديشتن شوعتن قال هيوتي يسمع لنا الرأي حبتنا عللتها مزمور داويت 34 قدر حاجة سديدة لنا الله زبنا قلقلوت كبار عللتها حبتنا كله تحسبي وسناي نقركا እግዚአብሔር يسلطلكن يقنعلكن مزمور داويت 34 قدر حاجة انت عزبل نእግዚአብሔር ኩል ግዜ እባርኾ ውዳሴኡ ንሓዋሩ ኣብ ኣፈዩ ውዳሴኡ ንሓዋሩ ይልበቅ ንሓዋሩ ኣብ ኣፈዩ ስለ ቃላቱ እግዚአብሔር ዝተመስገነ ይሁን حراي ካልኦት መዝሙር ዳዊት 34 ቁጥሪ 1 ሓብትና ከነስተንትኖ እንደለ ሓብትና ዓለልታ
هو مخنيات أبيت سوري أنا خافتي وانجيل يوحنس معرف 15 هو أب قطر 10 كمتي أنا تأزازات أبوي زحلخو أفقرون ثاني أزلخو هم أخ نسخاتكم تأزازاتين تحلخم أفقري كتصنعيكم حاجوسي أباخاتكم أنت ختصنع حاجوسكم كفت أمسي إزي نجركم كمتي أنا زفكركم نن حد حدكم تفاعلوا تأزازي إزيو أفتيا مخنيات هيدلني نمفكار تبز نبرة أبأسي أفتا مخنيات هيدلني نمفكار بحلو فاي منن كساب موتينات فقري كم ناي سباي كون تبسي مسأت تأثر كوينات سمعتني ولا انتاي تقبر نيركا كثار دهان نيركا خطار دهان نيركا ترى أيدي نيرب زي قدسي أفتي اندحر دا أفتا زأمن كلها جيجاي فريد اندحر دا أتنسيها كم تلي حقوها أنت نبيرة كم تنفذ أزوها اندحر دا نبوت أتيا فكيرة حق أن يفرهم تأملاخ زي اندحر دا خوينس أبي نيرة زي كونس أبي يالله وحلف زي من المقان وحلف ناس زي فردنا مقان مسأت تأثر كوينات سمعتني بتخكل قال هيوت يسمع لنا معرف يوم قال يوحنس معرف 10 قصري خندي أخي الكتمني تحبتي ما أنت خنا مزقوبوا خاتهم سمعتنا وانجيل يوحنس معرف 15 معرف 10 حمشة معرف واتفي يعني عليه ما معرف 15 قصري ساعته قصري الشعته أبو تشعته 10 تغطي أنبياء 10 تغلطة قال هيوت يسمع لنا قال هيوت يسمع لنا هو برجز أتي مغنيات هالوني نخافكر ون مغنيات هاد لأنني لو مالت بحريو نخافكر ون بخريات كم تأبى أفكر النزل أنا ون كمو أفكركم عن له أفكر يسنعو حواريا باولوس ألا أدخل لنا إلو ألا أدخل لناس بتحد وردتك من تفتوتس من البات بجازة حلف هاي الساعة نخون من تسألي بجازة حلف جن يلن كم تأنا تأزازات هبوي زحلخو أفقرون صنيع عزلخهم خانسخاتكم تأزازي تحلخهم أفقريك تصنعهم حقوسي أبهاتكم من تخصنع حقوسكم ونكفت سمسي إذن أقركهم كم تأنا زفكركهم نحاد حدكم كتفاقروا تأزازي إيو حقوسي أبهاتكم من تخصنع حقوسكم ونكفت سمسي إذن أقركهم سلقالاتو بزابير استمسكن يخون قال هو يسمع لنا هراي مزمورنا خيوز أنا خلنا مزمور داوود أفتى 34 أبنا 34 كان إيشي مزمور داوود 34 هو نእግዚአብሔር ምሳይ ዕብይዎ ንሱ መሓቢርና ልዕል ነብሎ ንእግዚአብሔር ደለኽዎ ንሱ ንመለሰለይ ካብ ኩሉ ፍርሃተይ ከኣናገፈኒ ኩሉ ግዜ ብቃል ኣምላክ ክንፅጋዕ ከለናስ ንኩሉ ሰላም ዝህበና ዘዕርፈና እዩ እምበር ካልእ እሳ የብሉን እንዳዓረፍና ንኸይድ ኣለና ማለት እዩ ቃል ህይወት የስማዕ ለና ስለ ቃላቱ እግዚአብሔር ዝተመስገነ ይኹን ኣብ መዝሙርና ዝኾነ ስተንትኖ እንተለና ክቕበለኩም ካብ እንተ ኮይና ከዓ እንታይ ኢና ተማሂርና ሎም መዓንቲ መጀመርያ ካበይና በኢና አንቢብና መን እዩ ጸሓፊ ንምንታይ ዕላማ ጽሒፍዎ ኣብ ነፍሲ ወከፍ ምዕራፍ ኣብ መንፈስ ወከፍ ክፍሊ እንዳተረዳእና ኸይድ ምእንቲ ምክንያቱ እዝግሄር ሂብና ዘበነ ቴክኖሎጂ እምበር ገና ንሕና ዲያቆናት ኮይና ክንመሃር ከለና ሃይማኖት ኣበውሲ ብግእዝ ኣብታ ዓበይቲ ቤተ ክርስቲያናት እንደዘይ ኮይኑ ብቐረባ ከምዚ ሕጂ ዘለና ንረኽቦ ኣይነበረን ኢሉ ሃይማኖት ኣበው እምነት ኣቦታት ቀዳሞት ናባና ዝተመሓላለፈ ስለዚ ሎሚ እንታይ ኢና አንቢብና ምናልባት ተም ድሕር ኢልኩም ዝኣተኹም ሃይማኖት ኣበው ምዕራፍ 79 ክፍሊ 5 ካብ 1 ክሳብ 21 ኢና አንቢብና ማለት ስለዚ ምስቲ ንባባት ሃይማኖት ኣበው ንባባት ኣቦና ብመልአከ ሰላም ዘንበብልና ነፍሲ ወከፍ ካብ ስድራና ካብ ኣቦታት ካብ ኣዴታት ካብ ኣሕዋት ከዓ ምስቲ ምዕራፍ ምስቲ ጥቕሲ ዝኸይድ ካብ መጽሓፍ ቅዱስ ኢና ነንብብ ማለት እዩ ስለዚ እታ መጀመርያ ክንብብ እየ ከም ብሓድሽ እዚ ሊቀ ጳጳሳት ቅዱስ ቄርሎስ ናብ ሕያወት ነገስታት ኣብ ዝፀሓፎ እግዚኣብሔር ኣብ ሓደ እዩ ኩሉ ድማ ብኡ ዝኾነ እዩ
داقم ولد واحد قويتانا يس كريستوس كأحديو كل فترة كأبو استفتريو قبل على كل زلوا منفس قدسون حديو سلازنا مني صحيفون بحياوة نجستاتيل تونكر ميز نبارو كساب زبنة ديكلتيانوس مكسيميانوس امنات كريستنا كم انصار سلام انصار غزاتي انصار حبرتسب غيروم يوسدوهم سلازنبارو يهدونو سلازنبارو امنتنا ازي نابتوم كابت امنت زوصو نابعال نستروس كصحف كلنا نريو عجز صحفو زلقن نابتوم حياوة نجستات امنتنا بقال املاخ مسرت اززينا نامن سلازي تحابيهم وي بسلام كوينهم وي غلازي كونس امنتهم ازي مسرت امنتنا ازينا نامن ازغا نسلام نبرخت انبر ناي زخونه سلام ناي ግለሰባት ይኹን ሕብረተሰባት ይኹን ናይ ነገስታት ሰላም ዝትንክፍ ኣይኮነን ናይ ነገስታት ሰላም ዝትንክፍ ካብ ዝወፅዮም ሕጊ ክጎኽወግድሉ ድኻ ክብድሉ ከለው ዓገብ ዝብሉ ነቢያትን ሐዋርያትን ቃል አምላኺ ማለት ኤልያስ አካአብ አብንዳና ቡቲ ነውር ክፍጽም ከሎ ዓገብ ኢሉ ዳዊት ዋላ አምላኽ ዋላ ከም ልበይ ይበሎ እግዚአብሔር ነትኹሉ ዝተዝዋህቦ ጸጋ ረሲዑ አብንዳ ኦሪዮን አብሰይቲ ኦሪዮን ዓመፅ ንፈጸመ ትናይ አምላኽ ሰብ ከይዱ ዓገብ ክብሎ ከሎ እዩ ስለዚህ ዝምዕራፍ እዚ ናብ መን ተጻሒፉ እንድሕሪልና ናብ ነገስታት ኢሉ ናብቶም ሕያወት ነገስታት ንምንታይ ይጽሕፎ ዘሎ እቲ እምነት ንክርስትና ዘጸልምት ንክርስትና ዘጸልም ህዝቢ ከይቀበሎ ምእንቲ እዚኦም ጸረ ሰላም እዮም እዚኦም ጸረ ነገስታት እዮም እዚኦም ጸረ ህዝብታት እዮም እንዳበሉ የጸልምዎም ስለዚህ ነበሩ ንሕና ከምኡ ኣይኮናን ስለዚህ ብንጹር አቅዱሳን አቦታትና ተሓቢኦም ወይ ፈሪሆም በጸልማት ካብ ነገስታት ካብ ዓላውያን ዘይኮነስ ብንጹር እምነት ስለዚህ ነበሮም ናብ ሕያወት ነገስታት ኣብ ዝጸሓፎ እግዚአብሔር ኣብ ሓደ እዩ ኩሉ ድማ ብኡ ዝኾነ እዩ ዳግም ወልድ ዋሕድ ጎይታና ኢየሱስ ክርስቶስ ከሓደ እዩ ኩሉ ፍጥረት ከኣብኡ ዝተፈጥረ እዩ ኣብ ልዕሊ ኩሉ ዘሎ መንፈስ ቅዱስ እውን ሓደ እዩ ስለዚህ እምነትና መጀመሪያ ምስጢረ ሥላሴ ኢና ንምሃር ከለና ምስጢረ ሥላሴ ማለት ናይ እግዚአብሔር ሓድነትን ሰለስትነትን እዩ ስለዚህ ኢየሱስ ክርስቶስ አምላኽ እዩ ኢየሱስ ክርስቶስ መድሓኒ እዩ ክበሃል ከሎ ግር ይብሎም ስለዝነበረ እታ ብድሕሪያ ዘምፀ ካልኣይ ቆሮንቶስ 8:9 ሃብታም ክንሱስ ምእንታኻትኩም ደኸየ እቲ ንሕና ንብሎ ዘለና ኣብ መብልዕ ማል ዝተወልደ ኢየሱስ ክርስቶስ ንሕና ሰባት ብድኽነቱ ምእንቲ ክህብትሙ ናብቶም ነገስታት ኣብ መብልዕ ዝተወልደ ድኻ ወዲ ድኻ ካብ ናዝራዊት ዝተወልደ ኢሎም ከናእስዎ ከለው እዚ ዝኾነሉ ናይ ባህሪ ብባህሪ ድኻ ኮይኑ ዘይኮነስ ንስኻትኩም ብድኽነቱ ምእንቲ ክትህብትሙ ምእንታኻትኩም ደኸየ ኣብ ቁጥር 4 ልክዕታ ጥቕስ ዘለዋ ጳውሎስ ጎይታና ኢየሱስ ክርስቶስ ሃብታን ከሎ ንስኻትኩም በቲ ድኽነቱ ምእንቲ ክትከብሩ ብሕያውነቱ ከም ዝደኸየ ንስኻትኩም ክትፈልጡ ኢኹም በለ እምበር ሕጂ ናብቲ ንዘለዓለም ዘሎ ልዕልና ህላዊ መለኮት ኣስተውዕሉ ንሱ ሓደ እዩ ካብ ክልተ ህላዊ ክወሃድ ከሎ ናይቲ ዝተዋህዶ ሰብነት ትሕትንኡ መረዳእታ ኣፍለጠ እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ሎሚ እቶም ድሕር ኢልና ዝኣተና ሎሚ መልእኽቲ ቅዱስ ቄርሎስ ማለት ኣብ ሳልሳይ ጉባኤ ቤተ ክርስቲያናት ዓለም ኣፈ ጉባኤ ኮይኑ ዝመርሕ ዝነበረ ኣፈ ጉባኤ ማለት ከምዚ ሕጂ ፕሬዚደንት ዝበሃል ናይቲ ጉባኤ ኣፈ ጉባኤ ኮይኑ ዝመርሕ ዝነበረ እዚ ጉባኤ ኤፌሶን ከዓ ንስጥሮስ ዝበሃል ሓደ ቤተ ክርስቲያን ሊቅ ምዃኑ ኣሜና ሓላፍነት ዝሃበቶ ህይወት ክርስቶስ ካብ ማርያም እዩ ዝጅምር ኢሉ ንክርስቶስ ፍጡር ኢሉ ነዴና ቅድስት ድንግል ማርያም ከዓ ታራሰብያ ወሊዳ ዝበለ ነታ ኣምላኽነት ከይትጠፍእ ግን ወሰበ ተራከቦ ወልደ ማርያም ወልደ ኣብ ለወልደ ማርያም በዮርዳኖስ ወረሰዮ ኣምላከ በጸጋ ጸጋ ቅብኣት ዝብሉ ካብዚኣቶም ዝወፁ ክሕደታትያ ቤተክርስቲያን ከዓ ኣይተቀበሎን እያ ማለት ስለዚህ ጉባኤ ኤፌሶን በተቃል እግዚአብሔር በትንሪዮ ጸናህና ንንስጥሮስ ረቲዑ ክንሳሕ ግዜ ሂብዎ ምንሳሕ ምሳአቤ ግን
كم تقال أملاخ زبلو مجمريا نبين خان نقرو كالاي مساخا خالاي سالساي وسد سالساي كان نبيت خريستيان نقرا نبيت خريستيان زي سماعقن إليو كم زبل قويتانا يس كريستوس نزو كل وسيدم يوم سلازي از معراف سبعا تشعتن نويح زبل قطرتات يزلو كساب سبعا شمونتن قطر زبزح لومي كاب حدا خساب عسران حدن يناري إنا زلنا ناب نجستات نامن نابتهم حياوت نجستات كم ما زازونو زخولو إذا حق دي أيقونن إلهم كوسونو زخولو أبوتاتنا هواريات كا خم تقدم زبلكو أبوتاتنا قدسان كا مكرا فريحهم نجستات فريحهم ما أسرت فريحهم سدت فريحهم يتحابي زقبر زي كونس بتبعات كم تيوهانس أفوركي أبتان نجستي قيدو زي رستخي أيتو سدي دخا أيتبدلي دخا بديل كبزخت قربي أيفك أدكني سلازي اتعمس كساب تقد فيو قربان تطوه بلك كيلو بتبعات يوهانس أفوركيل بز مخنيات كا أبدس يتحيرو أبدس يتكلو ميتو سماعت زئن بلدم تولو قدس بيت خريستيان مالتي سلقالاتو كزابير استمسكنا يخون سلازي لو معانتي انتاي ناستنتينا كابتنا هيمانة أبوخون كابتي زنب بنايا ويسمعنا تقصتات تاين تماهرنا سلقالاتو كزابير استمسكنا يخون سلازي كابتي زستنتنايو جزء ناي حزب جزء كابتي زستنتنايو أنا زيا أستنتينه اندابلنا وي زي برهالنا انتلون زي اي برهت اللين نبلو انتليون اتجزي ناي قباء امك زي نان التغمل يا بني عسرتة سبعة تشعة عسرتة تشعة أسرع عسرت الشعتن اسران الراي بزيك أو خالق كم زي تنسئ بفلايك آتي زي تنسئ بعلو مهانو بو انت دا أمينة مكرا استقبل زموتي بسوغا أو خمز خوني بكل من قد خنفلت انت قبري يقددنا ايو إتي نجزء أبهر قال كم زي زقبر نسو بهلاوي ملوكوس زي موت وكا انت خوني نسو خمزة تنسئ إنا أنعمن ويتا خمسة سألنا كم زمتنا كل نسا إنا نأمن بهلاو يوم نسو مخانو أنا أمن وملوكتهم زي موت انت خانو نسو إنا بمسسا نأمن اللي هو تسمع لنا دينا بري إسراحو سخار مسا الراي زبو نحنا حدا كريستوس حدا ولد كم زموتا إنا نسبخ بتنسايخ أنا أمن بقو بسمون بمئمان كأ نمهر نسو حدا يسوس كريستوس إيو سبنوتو زموتا نسو بسقا موتا تبهلي هيوسي لزخونا دما بملوكت كام متنسي امين تلو مثلا عند تنسألنا حدا قويتا مخانوخ أنا أمنينا اللي هو تسمع لنا اللي هو سلقالات وكزابير استمسكنا يخون انت عايز بالزلو نحناس حدا كريستوس حدا ولد خمس موتى إنا نسبخ بتنسى أنا أمن بقون بسمون مؤمن كأنا مهر نسو حدا إس كريستوسيو بسبب النتو زموتى نسو بسقا موتى تبهله هيوت سلازخونا دما بمولكوتو كاموت تنسى أزيز بلو اللي زلو قدوس كيرلوس نسو أيكونن ميتو استسقل كالي اتستسقل تسقيلو مسموتها جن كم تسقل خمس تنسى كوينوم كريستيان زسبكو زلو مبر السو بعلو أيكونن تسقيلو زبلو امنتات نيروم يمحجونكم زبلو اللو كريستوس هاي تسقلن بمتهاتي وي كوم زمسلي زبلو اللو نازي حج نحناس حدا كريستوس حدا ولد كم زموتا إنا نسبخ بتنسعي أنا أمن بقون بسمو مؤمن كان مهر نسو حدا يس كريستوسيو بسبب النفط زموتا نسو بسقا موتا تباهله هيوت سلازخونا دما بملكوتو كاموت تنسى كريستوس فتصم أملاخ بملكوتو فتصم سب بتسبيتو نبي ولد أب بملكوتو ولد مريم بتسبيتو كل تلدت بتوهده كبريبل هراي كالوت كابزنا لومي زستنتنايو ويزتردأنايو
እዚኣ ተረዲኤ ንብሎ ማለት እዩ ኣነ መንያ ቢባትልና ኣይዘከርክዎ ናብ ዕብራውያን ምዕራፍ 2 ንዓ እስተንቲን ሓብትና መን ምዃና ሕጅረስ ያቅሬታ እንዳንበበታ ኮላ ከመይ ዝመሰለ ሊቀ ካህናት እዩ ዘለና ትብል ስለዚ ነቲ ሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ እዩ እዚ እንታይ ዝብል ክፍተን ከሎ ተሰቂሞ ነቶም ስቀዩ ክድንግፀሎም ይከኣል እዩ ነቲ ብሓጢኣት ህዝቢ ምእንቲ ከተዓርቕ ብናይ ኣምላኽ ዘበለ ደንጋፅን እሙንን ሊቀ ካህናት እዩ ምእንቲ ክኸውን ብኩሉ ነቶም ኣሕዋቱ ክመስሎም ተገብኦ እዩ ንሱ ባዕሉ ክፍተን ከሎ ተሰቂሞ ነቶም ዝፍተኑ ክረድኦም ይከኣሉ እዩ ንሱ ዘይጠዓሞ ስቃይ ንሱ ዘይጠዓሞ ስደት ንሱ ዘይጠዓሞ ውርደት ንሱ ዘይጠዓሞ ሕስራን ስለ ዘይብልና እንታይ ኢሉ ንሱ ባዕሉ ክፍተን ከሎ ተሰቂሞ ነቶም ዝፍተኑ ክረድኦም ይከኣሉ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ሎሚ እንታይ ኢና አንቢብና እንታይ ኢና ተረዲእና ወይ ካብዚ ናይ ሎሚ ዘይተረዳእና ነገር ከንታይ ኣሎ ኣብ እቲ ግዜ ናይ ጉባኤ እዩ ክንጥቀመሉ ከዓ ሰናይ ነገር እዩ حراي زغنا أستنتنو ويحتو ويرئيتو اندزيبلنا أبونا أبي ملاك سلام على معدان جيروم بسألهم كعزولنا نبونا أبي ملاك سلام ناب أو دمهرت بخبري عدم راي كما ما يمسيكم غير المسكن راي كبرنا مسكانان نجزابيهر أملاخنا يخون يدخلوا بهلنا دسانحة قبل يحضروا راي كبرنا مسكانا نأملاخ يخون أبنا بمرقتاك على هو تسمع لنا مزمور الزمركي حابتنا ممر تمنيت زماري ملاخت يسمع لنا كل جزيخ الزمر اللي ينبركي كلكم دما نتتوهبكم تقصتات بمن باب نتات تزمرت مزمور وين بتقسي أسنيكم حسابكم ذهبكم كابزلو متمهرنا يون تردعكم زستنتنكم نخلكم زمان قلقلتكم يبارخ تاقوزر أسرع نحناس حاد كريستوس حاد ولد خمز موتئنا نسبخ بتنسأيو خاء نأمن بؤم بسمن مئمان كاء نمهر نس حاد يسوس كريستوس ايو بسبب زموتا نسو بسقا موتا تبهله هيوت سلزخونا دما بملكوتو كاموت تنسئ سلقالو أملاخنا مسقانا يبصحيو نحنا نحاد كريستوس حاد ولد كم زموته نسبخ اتحاد كريستوس حاد ولد زموته دما بتنسعيو نأمن بموتو نأمن نمسعرو بتنسعيو بمتنسعو دما نأمن نمسعرو بتنسعو دما بؤو نأمن راح زي كونه دما نتم إماننا انتاي نقبر نمهر بسبنتو
بسقاو موتة زتبهله هيوت سلازخونا قنا بملكوتو كامود دما تنسئ سلقالو أملاخنا مسقانا يبصحيو تحن بصلات كنعصو إنا أبدأ سلامين حازن تنياتات سلازلو نعتاتهم نما بصلات كنفانوهم بتخلو التمهرنايو أب لبنا حضر لنا اسم أب وولد ومنفس قدوس هذا أملاك أمين قدس جابير أملاخنا سلا كل تمسجن نزقوا بأزي سلا زخفت كالنا نمسكنكا نزقوا بأزي تخافل تخون كون سلا زقبر كالنا دما نمسكنكا تماهرنا خن عبيلو مقد خاخن حزلو قدم بموت مصوعنا دما مساخا خمزلنا كان الرقاق صلو أملاخنا سخارد عنا سمعت طرح زي كنا سنتاي دقا سمعنا تكبرتي سمعنا دما نقبر صدق توافرتهم كون نسخ حقزنا نزعرفو كم فميكائيل ولد هايمانوت ناي نفس عرفتها بلنا بسبع على أبونا أبراهام أبونا إسحاق أبونا يعقوب قمتلنا حزنان كلهم دمات صانا نعلنا بسمايات تنبر أبونا سمك يقدس منقصتها تمصا فقد كامتا بسمايكم دمام دريخون نعلت مقبنا لما هبنا احنا نزودلنا بدلهم كم زحدقنا لهم بدلنا نعوسانا ندقلنا كم كفار احنا نمبر فتنا يتأتونا منقصن حيلن كبر النزل علم نتكايما أمين وزت يا مريم بنا قدس جبريل ملا سلام تا سلام لك له بحلنا غدن قليخي بسقاخون دنقليخي أدى جابير صوات قويتا سراوي سلام لك له نسغي كاب عن السبرختيخي فركر سخوم برخي أمل تسقى جابير مساخي أوفيس تدس بالكي حتياتنا خسر يلنا نفت وردخي يسكر سوس منتانا محرات لمن لنا أمين افتاه ويسري زينا أملاكنا مداني يسكر سوس كانيكا كان سريحات يردم ساسي أبسا ولدو لبروك شاتي برهان أنتم عوية كانت وعوية دياقونات روان سارقوس أنات ببسمكم كن فتانا ونتحانا يرسين اسكلوان سميت زيو مهار النكرسوس مال عصر تخلتي زيو مهار نكسوس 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 زيو مهار نكرسوس كمون بنت اجزيتنا مريم مهار نكرسوس مال عصر تخلتي بأنت أجزيتنا ما نكسوس بأنت أجزيتنا ما نكسوس بأنت أجزيتنا مريم ما نكسوس بأنت أجزيتنا ما نكسوس بأنت أجزيتنا ما نكسوس بأنت أجزيتنا مريم ما نكسوس بأنت أجزيتنا مريم ما نكسوس بأنت أجزيتنا مريم نكسوس بأنت أجزيتنا مريم ما نكسوس بأنت أجزيتنا مريم نكسوس بأنت أجزيتنا مريم نكسوس بأنت أجزيتنا مريم ما نكرسوس سجى قويتنا يسوع كرسوسن فقر جابه ربون حبرة منفس قدسن أبلع علينا أبلع لكلكم من أبلع لبزز لنا يبوتان أصفن دربن أبز قدس وتان أصفن دربن كويني ورد برخلي تكبر لنا نخلكم دما زمن أقل قلتكم يبارخ ونايخ عليه وتسمعنا ثم تخأ من قصة سماها كره وتهبكم آمين آمين قال هوت يسمع لنا تسلي صلوت استمال لنا يوم هللا خلو أبكر እግዚአብሔር عريقو معات زغرر محرات زورد يقبر لنا استمهرنا يو زنببنا يو قال እግዚአብሔር كاسالسان سسان ميت سناي فرا أوشتنا فريو كنصد قلون كندحنلون نا እግዚአብሔር سناي فقاد يخون لنا بسلام جميرو بسلام زفصمنا لولا بحري فتارينا أملاك قدسان ناي بحر مسغانا بصحيو እጅኻ ከምዚ ክሳብ ሎማ ዓንቲ ብድሓነ ሰላም ዓቂቡ ብድሓነ ሰላም ዝራኸበና ንዝመፅእ ጉባኤና ከዓ ብድሓነ ሰላም ዓቂቡ ብድሓነ ሰላም ክንራኸብ ቅዱስ ፍቓድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኩም ከዓ ሰላም መዓልቲ ይግበረልኩም ብሰላም ይራኸበና ሰላም ለይቲ እናቦና ብርኽ ለይቲ ይግበረልና ብቻታ ደወሉልና አሜን የሳንና على هو تسمعنا بتاعتنا عدمنا نهابكم أقول لكم يبارك آمين آمين أقول كلها يبارك እግዚአብሔር على هو تسمعنا بتاعتنا بروح ليتي آمين آمين سلام ليتي كلها سلام ليتي يقبل لنا كلها على هو يسمع لنا آمين آمين مكا كل ጊዜ ቃል ህይወት ጽብቆ ብፍላይ ቃል ህይወት ክንል ኮለና ግን ኣብ መንበር ፍርዲ ጠጠው ምስ በልና ናይ ኣቦይ ብሩኻት ናይ ኣቦይ ብርኽቲ ናይ ኣቦይ ብሩኽ ናይ ኣቦይ ብሩኻት
بحيدة منات كونكم يخمو بزح كشمكم ناب حاجوس قويتهم اتوز بالنايزل ألم سمايا وزي قنت نسمع علي أمال التقال هوت مو وكلها نقال هوت يسمع لنا